ዕዙዝ ሰላምታና ተቐበሉ። ፈነወ ናብ ምክትታል ትርከቡ ዝቐርኩም ተዓዘብትና ከመይ ትውዕሉ? ንሎሚ 6 ሕዳር ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ስነ ስርዓት ቀብሪ ኣመሓዳሪ ዞባ ማእከል ገዲም ተጋዳላይ ፍስሃየ ሃይለ ኣፍሮ ሎሚ ኣብ መካነ መቓብር ሓርበኛታት ኣስመራ ተፈጺሙ። መእለዪ ውሕጅ ዓሊ ግድር ኣብ ምድንፋዕ ሕርሻዊ እቶትን እቶታውነትን ዓቢ ኣስተዋጽኦ ይገብር ከም ዘሎ ተሓቢሩ። ሚኒስትሪ ዕዮን ማሕበራዊ ድሕነትን ኣብ ኣስመራ ብምሕደራ ዕዮ ዘሰልጠኖም ኣባላቱ ኣመሪቑ። ኣብ ዜናታት ወጻኢ፣ ኣሜሪካ ኒውክለስ ዝስከም ኣህጉር ሰገር ባላስቲክ ሚሳይል ከም ዝፈተነት ኣፍሊጣ። ቻይናን ሩስያን ኣብ ምውሓስ ምዕሩይ ዓለማዊ ቁጠባዊ ስርዓት ዘካየድኦ ምትሕግጋዝ ከም ዘዕብዮ ሓቢረን። ቁጽሪ ግዳያት ናይቲ ፊሊፒንስ ዝተኸስተ ሓደጋ ህቦብላዊ ማዕበል ልዕሊ 130 ከም ዝበጽሐ ተገሊጹ። ዝርዝር ዜና። ስነ ስርዓት ቀብሪ ብ4 ሕዳር ኣብ መበል 78 ዓመት ዕድሚኡ ብሕማም ዝተሰወአ ኣመሓዳሪ ዞባ ማእከል ገዲም ተጋዳላይ ፍስሃየ ሃይለ ኣፍሮ ሎሚ ብልዑል ማዕረግ ተፈጺሙ። ዝተዳለወ ጸብጻብ ኣሎ ገረመስቀል ገረዝጊሄር ከቕርቦ እዩ። ስነ ስርዓት ቀብሪ ኣመሓዳሪ ዞባ ማእከል ገዲም ተጋዳላይ ፍስሃየ ሃይለ ኣፍሮ፣ ፕረዚደንት ኢሳያስ ኣፈወርቂ፣ ሚኒስተራት ዝርከብዎም ላዕለዎት ሰበ ስልጣን መንግስትን ግንባርን፣ ከምኡ እውን ቤተሰቡን መቓልስቱን ኣብ ዝተረኽብሉ ብናይ ክብሪ ሰልፊ ተሰንዩ፣ ሎሚ 6 ሕዳር ሰዓት 10 ቅድሚ ቀትሪ ኣብ መካነ መቓብር ሓርበኛታት ኣስመራ ብልዑል መዓርግ ተፈጺሙ። ብዝሓደሮ ሕማም ብ4 ሕዳር ኣብ መበል 78 ዓመት ዕድሚኡ ዝተሰውአ ተጋዳላይ ፍስሃየ ኣፍሮ፣ ካብ 78 ዓመት ዕምሪ ህይወቱ፣ እቲ 52 ዓመታት ኣብ ምምጻእ ናጽነት፣ ህንጸት ሃገርን ምኽባር ልኡላውነትን ዘሕለፈ ቃልሲ ህዝቢ ኤርትራ ካብ ዘፍረዮም ምዑታት እዩ። ካብ 1972 ክሳብ 1973 ኣባል ምስጢራዊ ውዳበ ጥሒሻ ኮይኑ ክነጥፍ ድሕሪ ምጽናሕ፣ ኣብ ወርሒ ሓምለ 1973 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ፍስሃየ፣ ቅድሚ ናጽነት ኣብ ተዋጋኢ ሰራዊት፣ ክፍሊ ህዝባዊ ምምሕዳር ባዶ ሽዱሽተን ክፍሊ ስለያን ጸጥታን፣ ድሕሪ ናጽነት ድማ ምኽትል ኣመሓዳሪ ኣውራጃ ከተማ ኣስመራ፣ ዋና ኣካያዲ ስራሕ ዞባ ሰሜናዊ ቀይሕ ባሕሪ፣ ዋና ዳይሬክተር ክፍሊ ጉምሩክ፣ ዋና ዳይሬክተር ክፍሊ ሲቪል ኣቪዬሽን፣ ኣመሓዳሪ ዞባ ጋሽ ባርካን ኣመሓዳሪ ዞባ ማእከልን ብምዃን ንሃገሩን ህዝቡን ብተወፋይነት ዘገልገለ ሓርበኛ እዩ። ኣብቲ ስነ ስርዓት ቀብሩ ብስም መንግስቲ ኤርትራ ክቡር ፕረዚደንት ኢሳያስ ኣፈወርቂ፣ ብስም ህዝባዊ ግንባር ንዲሞክራስን ፍትሕን ሓላፊ ፖለቲካዊ ጉዳያት ኣቶ የማነ ገብረኣብ፣ ብስም ሚኒስትሪ ዞባዊ ምምሕዳራት ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ፣ ብስም ምምሕዳር ዞባ ማእከል ዋና ኣካያዲ ስራሕ ዞባ ማእከል ኣቶ ዘርኢት ተወልደብርሃን፣ ብስም ስድራ ቤት ስዉእ ድማ ወዱ ጊደዎን ፍስሃየ ኣኽሊል ዕምባባ ኣንቢሮም። ስዉእ ፍስሃየ ሃይለ ኣፍሮ በዓል ሓዳርን ኣቦ ሰለስተ ውሉዳትን እዩ። ሚኒስትሪ ዞባዊ ምምሕዳራት ብመስዋእቲ ገዲም ተጋዳላይ ፍስሃየ ሃይለ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይምነ። ናብ ካልእ ዜና ምስ ንሰግር፣ መእለዪ ውሕጅ ዓሊ ግድር ኣብ ምድንፋዕ ሕርሻዊ እቶትን እቶታውነትን ዓቢ ኣስተዋጽኦ ይገብር ከም ዘሎ ተሓቢሩ። ወኪል ኤሪና ቀዳው ተወልደ መልክዕ ጸብጻብ ዘዳለዎ ትሕዝቶ ዳናይት ገብረህይወት ከተቕርቦ እያ። መእለዪ ውሕጅ ዓሊ ግድር ኣብ ምድንፋዕ እቶትን እቶታውነትን ፕሮጀክት ሕርሻ ተሰነይ ዓሊ ግድር ዓቢ ኣስተዋጽኦ ይገብር ከም ዘሎ ሰብ ሞያን ሓረስቶትን ሓቢሮም። ኣካያዲ ስራሕ ፕሮጀክት ሕርሻ ተሰነይ ዓሊ ግድር ኣቶ ዳዊት ኣብርሃ፣ መእለዪ ውሕጅ ዓሊ ግድር ነቲ ካብ ከባቢ ተሰነይ ክሳብ ስትሞን ታላታዕሸርን ኣብ ዝዝርጋሕ ኣስታት 16,000 ሄክታር ንዝካየድ ክረምታዊ ሕርሻ ብሓገዝ መስኖ ዘልምዕ ካብ ዓበይቲ ሕርሻዊ ትሕተ ቅርጺ ምዃኑ ብምጥቃስ፣ ከፊላዊ ናይ ካናላታት ምትዕርራይ እናተገብረሉን ድበት እናተጸርገሉን ናብ ግራት ሓረስቶት ዝባጽሓሉ ባይታ ንምፍጣር ይስራሕ ከም ዘሎ ገሊጹ። ሓላፊ ኣሃዱ ቁጠባዊ ልምዓት ንኡስ ዞባ ተሰነይ መሃንድስ ዳዊት ብርሃነ ብወገኑ፣ መእለዪ ውሕጅ ዓሊ ግድር ብፍላይ ነቶም ኣብ ፕሮጀክት ሕርሻ ተሰነይ ዓሊ ግድር ክረምታዊ ሕርሻ ዘካየዱ ሓረስቶት ውሕስነት ማይ ከም ዝፈጥረሎም ብምጥቃስ፣ ኣብ ከባቢ ስትሞን ታላታዕሸርን ዝካየድ ሕርሻታት ብሰንኪ ድበት እኹል ማይ ስለ ዘይረክብ፣ ክረምታዊ ዝናብ ኣብ ዝውሕደሉ እዋን ከም ዝዳኸም ሓቢሩ። ኣብ ፕሮጀክት ሕርሻ ተሰነይ ዓሊ ግድር ክረምታዊ ሕርሻ ዘካየዱ ሓረስቶት ድማ፣ እቲ መእለዪ ውሕጅ ምንጪ ውሑስ ቀረብ ማይ ስለ ዝኾኖም፣ ኣገዳስነቱ ልዑል ከም ዝኾነ ብምጥቃስ፣ መብዛሕትኡ ካናላታቱ ብማሽነሪ ዝተደገፈ ጽገና ምእላይ ድበት ከም ዘድልዮ ሓቢሮም። ክኢላታትን ሓረስቶትን ኣብ መወዳእታ፣ ብመእለዪ ውሕጅ ዓሊ ግድር ዝለምዕ ፕሮጀክት ሕርሻ ተሰነይ ዓሊ ግድር፣ ሃብታም ትሕዝቶ ማዕድናት ዘለዎ ማይ ስለ ዝረክብ፣ ብዝህቦ እቶት ካብቲ ካልእ ከባቢታት ዝካየድ ሕርሻታት ተመራጺ ከም ዝኾነ ኣብሪሆም። ኣብ ምሕደራ ዕዮ ዘተኮረ ናይ 10 መዓልታት ስልጠና ክከታተሉ ዝጸንሑ ካብ ዞባታት ጋሽ ባርካ፣ ዓንሰባን ሰሜናዊ ቀይሕ ባሕርን ዝተዋጽኡ 37 ኣባላት ሚኒስትሪ ዕዮን ማሕበራዊ ድሕነትን ብ5 ሕዳር ተመሪቖም። ኣወሃዲ ናይቲ መደብ ኣቶ በርሀ ኣርኣያ ኣብ ዘስምዖ ቃል፣ እቲ ስልጠና ኣገልግሎታት ዝምድና ዕዮ፣ ሽቕለትን ቁጽጽር ኩነታት ስራሕን ዝርከቦ 15 ኣርእስታት ዝሸፈነ ምንባሩ ሓቢሩ። ብቕዓት ስራሕ ብውልቃዊ ጻዕሪ፣ ምቕሳም ተመክሮን ስልጠናን ከም ዝዓቢ ዝሓበረ ዋና ዳይሬክተር ክፍሊ ዕዮ ኣቶ ወልደየሱስ ኤሊሳ፣ ሰልጠንቲ ንጥፈታት ምሕደራ ዕዮ ኣብ ምድንፋዕ ኣበርክቶ ከም ዝገብሩ ገሊጾም። ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ ብወገና፣ ሰልጠንቲ ንዝቐሰሞ ፍልጠት ብግብራዊ ዕዮ ክትርጉምዎ ኣዘኻኺራ። ማሕበረ ኮማት ኤርትራውያን ነበርቲ ሽወደን፣ ሕቡራት ኢማራት ዓረብን ንቕሓት ኣብ ምብራኽ ውዳበታት ኣብ ምሕያል ኣበርክቶ ኣብ ምዕዛዝ፣ ከምኡ እውን ቅኑዕ ምስሊ ኤርትራን ኤርትራውን ኣብ ምጽብራቕ ዘተኮረ መደባት ወዲቦም። ከካብ ቦትኡ ንዝበጽሓና ሓበሬታ መልክዕ ጸብጻብ ተዋሂዱ ኣሎ። ፍርቱና ዓንዶም ከተቕርቦ እያ። በዚ መሰረት፣ ኤርትራዊ ማሕበረሰብ ኣብ ሽወደን ዝወደቦ፣ ንባህልን መንነትን ብሄራት ኤርትራ ዘንጸባርቕ፣ ንታሪኽ ቃልስና ዘላሊ፣ ከምኡ እውን ጽንዓት ኣብ መኸተን ሓድነትን ዝትርኽ፣ ኣብ መላእ ሽወደን ኣብ ዝርከባ ከተማታት ዕዉት ፈላሚ መዓልቲ ኤርትራዊ ማሕበረኮም ኣብ ሽወደን ተቓኒዑ። ኣብቲ ብባህላዊ መግብን መስተን ተሰንዩ፣ ብባህላዊ ኢደ ስርሓትን ስእላዊ ምርኢትን ወቂቡ፣ ኣብ ዕሙር ማእከል ዕዳጋታትን ህዝቢ ብብዝሒ ዝንቀሳቐሰሉን ቦታታትን ዝተኻየደ መደብ፣ ኣፍልጦ ብዛዕባ ኤርትራን ህዝባን ንምስፋሕ ዝዓለመ ምዃኑ፣ ኣቦ መንበር ኤርትራዊ ማሕበረሰብ ኣብ ሽወደን ኣቶ ቢንያም ምስግና ሓቢሩ። እዚ ከምዚ ኢሉ እንከሎ፣ ብሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ሽወደን ዝተወደበ ሰሚናር ኣብ ከተማታት ስቶክሆሎም፣ ኡፕሳላ፣ ዮቶቦሪ፣ ኦረብሩ፣ ኡምዮ፣ ሳንድቪከን ካትሪንሆሎምን ተኻይዱ። እቲ ብምኽትል ኣቦ መንበር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣቶ ኣብርሃም ክፍለጽዮን፣ ሓርበኛ ስዩም ወልደማርያምን ኣባል ማእከላይ ባይቶ ማሕበርን ኣቦ መንበር ጨንፈር ሽወደን ኣቶ ተኸስተ ፍስሃየን ዝተመርሐ ሰሚናር፣ ንቕሓት ብምብራኽ ሃገራዊ መደባት ንምዕዋት ክካየድ ኣብ ዘለዎ ንጥፈታት ዘተኮረ ነይሩ። ሓርበኛ ስዩም ወልደማርያም ግሪፒ፣ ንመድረኻት ቃልስና፣ ንሃገራውነትናን ጥምረትናን፣ ንጽንዓትን ኣበርክቶን ህዝቢ ኤርትራ ኣብ ውሽጥን ወጻእን ኣመልኪቱ ድሕሪ ዝሃቦ ሰፊሕ መግለጺ፣ ምምሃር ሕጊ ምንባር እዩ ብዝብል ኣርእስቲ ዓሚቕ ስነ ፍልጠታዊ ትንተና ዝሓቖፈ ኣስተምህሮ ነይሩ። ብኻልእ ወገን፣ ኣብ ዱባይ ሕቡራት ኢማራት ዓረብ ዝነብሩ ኤርትራውያን፣ ኣብ ህሉው ኩነታት ሃገር ብመንጽር ዞባዊ ምዕባለታት ዝዘተይሉ ሰሚናር ኣቃኒዖም። ኣካያዲ ስራሕ ቤት ጽሕፈት ጠቕላሊ ቆንስል ኤርትራ ኣብ ዱባይን ሰሜን ኢማራትን ኣቶ መሓመድ ማሕሙድ ሰሊምን ሓላፊ ህዝባውን ኮማውን ጉዳያት ኣቶ ተስፉ ገብረትንሳኤን ንተሳተፍቲ ሰፊሕ መግለጺ ሂቦምን ንዝቐረበ ሕቶታት መሊሶምን። ቤት ጽሕፈት ሃማመተአ ኣብ ንኡስ ዞባ ሓልሓል ውዳበታቱ ኣብ ሸሞንተ ምምሕዳራት ከባቢ ብምሕያል መንእሰያት ተጠቀምቲ ናይቲ ማሕበር ፈጢርዎ ዘሎ ዕድላት ንክኾኑ ይሰርሕ ከም ዘሎ ተገሊጹ። ሓላፊ እቲ ቤት ጽሕፈት መንእሰይ ዓብዱራሕማን ሓምድ ኣብ ዝሃቦ መግለጺ፣ ውዳበታት ማሕበር ናብ ምምሕዳራት ከባቢ ንምውራድ ብዝካየድ ዘሎ ርክባት ቁጽሪ ዝውደብ መንእሰይ እናዓበየ ምምጽኡ ብምሕባር፣ ብፍላይ ኣብ ማእከላይን ካልኣይን ደረጃ ዝርከባ ተምሃሮ ደቂ ኣንስትዮ ንምውዳብ ብዕቱብ ከም ዝስራሕ ኣብሪሁ። ተሳተፍቲ ኣብ ዝሃብዎ ርእይቶ፣ ኣብ ደረጃ ዓድታትን ምምሕዳራት ከባብን ወሪድካ ዝውደብ ኣስተምህሮታት ክድፍኣሉ፣ ናይ ስልጠና ዕድላት ዘይረኽባ ደቂ ኣንስትዮ ክስልጥናን ተረባሕቲ ክኾናን፣ ብዓበይቲ ሓለፍቲ ዝግበር ሃገራውን ፖለቲካውን ኣስተምህሮታት ቀጻልነት ክህልዎ ዝብልን ካልእን ርእይቶታት ኣቕሪቦም። ኣመሓዳሪ ንኡስ ዞባ ሓልሓል ኣቶ ግርማጽዮን ኣብርሃን ጸሓፊ ህግደፍ ኣብቲ ንኡስ ዞባ ኣቶ ሱሌማን ዑመርን ኣብ መወዳእታ፣ ፖለቲካዊ፣ ቁጠባውን ማሕበራውን መደባት ብኣድማዕነት ንኽትግበር መንእሰያት ብግቡእ ክውደቡን ክነቕሑን ከም ዝግባእ ገሊጾም። ዝኸበርኩም ተዓዘብቲ፣ ስዒቡ ዝቐርብ ዜናታት ሃገራት ወጻኢ ክኸውን፣ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤሪ ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ኣሜሪካ ኒውክሌስ ዝስከም ኣህጉር ሰገር ባላስቲክ ሚሳይል ብዓወት ከም ዝፈተነት ኣፍሊጣ። እቲ ዘመናዊ ኣጽዋር ኣብ ሰዓት ልዕሊ 24,000 ኪሎ ሜተር ከም ዝውንጨፍ ዝሓበሩ ሰብ መዚ ምክልኻል ኣሜሪካ፣ ኣብ ምውሓስ ልኡላውነት ሃገሮም ኣገዳስነቱ ልዑል ምዃኑ ረዲኦም። ኣሜሪካ ኣህጉር ሰገር ባላስቲክ ሚሳይል ትፍትን ዘላ ሒደት መዓልታት ድሕርቲ ሩስያ ዘካየደቶ ተመሳሳሊ ፈተነ እዩ። ፕረዚደንት ዶናልድ ትራምፕ ሃገሩ ኒውክሌሳዊ ፈተነ ከተካይድ ዘኽእል ትእዛዝ ኣብ ዝሓለፈ ቀረባ መዓልታት ከም ዘመሓላለፈ ኣይርሳዕን። ሩስያ እውን ኣሜሪካ ፈተነ ኒውክሌሳዊ ኣጽዋር እንተካይዳ ተመሳሳሊ ስጉምቲ ከም ትወስድ ኣጠንቂቓ ኣላ። በዚ ድማ ብመንጎአን ዝጸንሐ ውድድር ምምዕባል ኣጽዋር ክዓቢ ከም ዝኽእል ወተሃደራውያን ክኢላታት ይእምቱ። እናዓበየ ዝመጽእ ዘሎ ምምዕባል ሸመተ ኣጽዋር ካብ ጠንቂ ጸጥታዊ ጸገማት ዓለምና ይኸውን ከም ዘሎ ይፍለጥ። ህዝባዊት ሪፓብሊክ ቻይናን ሩስያን ኣብ ምውሓስ ምዕሩይ ዓለማዊ ቁጠባዊ ስርዓት ዘካየዶ ምትሕግጋዝ ከም ዘዕብዮ ሓቢረን። እዚ ዝተገልጸ ክልቲኤን ሃገራት ትማሊ 5 ሕዳር ኣብ ከተማ ቤይጂን ኣብ ዘካየዶ ስሩዕ ቁጠባዊ ናይ ምምኽኻር ርክብ እዩ። ንግዳዊ ዝምድነአን ንምስፋሕ ከም ዝሰርሓ ዝገለጻ ቻይናን ሩስያን፣ ብሰንኪ በይናዊ እገዳታት ልዑል መጠን ቀረጽን ዝኽሰት ዘሎ ንግዳዊ ዘይምቅዳው ንምግታእ ሓበራዊ ጻዕረን ከም ዘሐይላ ኣረዲኤን። መጠን ንግዳዊ ምልውዋጥ ቻይናን ሩስያን ኣብ ዝሓለፈ 10 ኣዋርሕ ምስ ናይ ቅድሚኡ ዝነበረ ዓመት ክነጻጸር እንከሎ፣ በስታት 3 ሚእታዊት ከም ዝዓበየ ጸብጻባት የረድኡ። ባህርያዊ ጋዝ፣ ነዳድን ማዕድናትን ካብቶም ቀንዲ ምልውዋጥ ዝተኻየደሎም ፍርያት ምንባሮም ዝጠቐሱ ጸብጻባት፣ ልዕሊ 99 ሚእታዊት ካብቲ ንግዳዊ ንጥፈታት ብናይ ገዛእ ርእሰን ባጤራ ከም ተሳለጠ ሓቢሮም። ቁጽሪ ግዳያት ናይቲ ኣብ ማእከላይ ሸነኽ ፊሊፒንስ ዝተኸስተ ሓደጋ ህቦብላዊ ማዕበል ልዕሊ 130 ከም ዝበጽሐ ተገሊጹ። ልዕሊ 100 ካልኦት ደሃዮም ጠፊኡ ብምህላዉ፣ እቲ ኣሃዝ መሊሱ ክውስኽ ከም ዝኽእል ሰብ መዚ ስርሒት ምድሓን ህይወት ፊሊፒንስ ኣሚቶም ኣለዉ። ብዘይካዚ፣ በቲ ተፈጥሮኣዊ ሓደጋ ኣሽሓት ኣባይቲ ከም ዝዓነወ ዝሓበሩ ሰብ መዚ ፊሊፒንስ፣ ልዕሊ ርብዒ ሚልዮን ከም እተመዛበሉ ኣረዲኦም። እቲ ማዕበል ኣብ ዝሓለፈ ቀረባ ዓመታት ኣብ ፊሊፒንስ ካብ ዘጋጠሙ ተመሳሰልቲ ሓደጋታት እቲ ዝሓየለ ምዃኑ እዮም ጸብጻባት ዘረድኡ። እዚ ከምዚ ኢሉ እንከሎ፣ እቲ ሓደጋ ናብ ቬትናም ይልሕም ስለ ዘሎ፣ ተወሳኺ ክሳራ ክወርድ ከም ዝኽእል ይቃላሕ ኣሎ። ፊሊፒንስን ቬትናምን ብሓደጋታት ህቦብላዊ ማዕበልን ዕልቕልቕን ብተደጋጋሚ ከም ዝጥቅዓ እዩ ዝግለጽ። ዜናታት ምዛም ቀንዲ ነጥብታቱ ክደግመልኩም። ስነ ስርዓት ቀብሪ ኣመሓዳሪ ዞባ ማእከል ገዲም ተጋዳላይ ፍስሃየ ሃይለ ኣፍሮ ሎሚ ኣብ መካነ መቓብር ሓርበኛታት ኣስመራ ተፈጺሙ። መእለዪ ውሕጅ ዓሊ ግድር ኣብ ምድንፋዕ ሕርሻዊ እቶትን እቶታውነትን ዓቢ ኣስተዋጽኦ ይገብር ከም ዘሎ ተሓቢሩ። ሚኒስትሪ ዕዮን ማሕበራዊ ድሕነትን ኣብ ኣስመራ ብምሕደራ ዕዮ ዘሰልጠኖም ኣባላቱ ኣመሪቑ። ኣብ ዜናታት ወጻኢ፣ ኣሜሪካ ኒውክሌስ ዝስከም ኣህጉር ሰገር ባላስቲክ ሚሳይል ከም ዝፈተነት ኣፍሊጣ። ቻይናን ሩስያን ኣብ ምውሓስ ምዕሩይ ዓለማዊ ቁጠባዊ ስርዓት ዘካየዶ ምትሕግጋዝ ከም ዘዕብዮ ሓቢረን። ቁጽሪ ግዳያት ናይቲ ኣብ ፊሊፒንስ ዝተኸስተ ሓደጋ ህቦብላዊ ማዕበል ልዕሊ 130 ከም ዝበጽሐ ተገሊጹ። ዝኸበርኩም ተዓዘብትን ሎሚ ቀትሪ ዝተዳለወ ዜናዊ መሰናዶ ኣብዚ ይፍጸም። ስለምክትታልኩም ኣዝየ የመስግን። መሳርሕተይ ሙሴ ገብረ እግዚኣብሔር ዘዳሎ ዕለታዊ ዜና ስፖርት ስዒቡ ክቐርብ ብወገን ይግነ። ሰላም።